ተስፋ እንተለካ ተስፋኻ ዘጸምት ግዜ እንተለካ ዓብኻ ዘንጽፍ መማረጽታት ከለዉኻ እውን ከም ዝወዳእኻ እናሃለኻ ድማ ልክዕ ከምዛ ዝሞትካ ክስምዓካ ዝገብር ግዜን ስምዒትን ኣሎ። ኩሉ ሰብ ፈትዩ ናብ ጭንቀ ይኣቱን ሓሲቡሉ እውን ፈተና ይጽውዕን ግን ይኸውን የጋጥም። ኣብ ህይወትና ናትና ንብሎን ሰብ ኣሎ። መሓዛ፣ ኣፍቃሪ፣ ሓው፣ ሓፍቲ ክኸውን ይኽእል። ብዘሕዝን መልክዑ ኩነታት ወይ ሕማቕ ኣጋጣሚ ክምጥለካ ክእል። ክምዕድል ኮይኑ ካብቶም ናተይ ዝብሎም ሰባት መተዓቢተይ፣ መምሃርተይ፣ መምኸርተይ ኣብ ሕማቐይ ጽቡቐይ ቅድሚት እትጽዋዕ ተሓልፈለይ ዝሓልፈላ ሜሎ ትበሃል መሓዛ ኣላትን። ንሌላ ክኾነና ድማ ስመይ ኖላዊት ይበሃል። ኖላዊት እየ መልክዓ እምበር ዕድላ ዘይጸበቐ ከምቲ ቁንጅና ኣፍቀርቲ ዘይወጡላ ብዙሕ እዋን ፍቕራዊ ሕቶ ዘይቐርበላ መልክዐኛን ኣበረኛን ኖላዊት። ካብተን ኣብ ከባቢና ኣለዋ ዝበሃላ ደቂ ኣንስትዮ መዘናታተይ ብዘይ ምጥርጣር ቀዳመይቲ ተጠማተይቲ እኳ እንተኾንኩ ብዙሕ ግዜ ግን ደቂ ተባዕትዮ ክኸወይ ኣይድፈረሎምን። ብፕሮቶኮል ደረጃ እውን እንተኾነ 100% እየ። እንታይ እዩ ትጸገም እንተተባሃለ ግን ሓደ ነገር ክግምት ይኽእል እየ። ከም ውልቀይ እዚ ጉዳይ ብዙሕ ግዜ ተሓሳስበንን የጨነቕን እኳ ዋላ እንተኾነ እዚ ዝብሎ መፍትሒ ግን ክመጸለይ ይከኣለን። እንተኾነ ግን ሓደ እዋን ሓደ ወዲ ንሚየሉ መሓዛይ ከምዚ ክብል ከም ዝተዛረባ ዕላትን ነበረት። ኣፍቃሪ ኖላዊት መንኮን ይኸውን ዝተዓደለ ወዲ እዩ ኢሉ ብኣግራሞት ከዛረብ ዝሰማዕቶ ሜሉ ኣረ ኖላዊት ኣፍቃሪ ዝበሃል የብላን ክትብል መለሰትሉ። ብጣዕሚ ከም ዝተገረመን ሕጂ ነዚኣሲ ኣፍቃሪ ይብላን ኢሉ መን ይጥርጥር ከም ዝበላን ዕላትን ነይራ። በዚ ተደሪኸ ድማ ምናልባት ቁንጅናይ ዘንጻለይ ሰበብ ከይኸውን ይጥርጥር። ብስም ጽብቕቲ እያ እሞ እስካብ ሕጂ ኣበይ ትጸንሕ ምባል ይሰጉሮም ከም ዘለዉ እውን ኣይዝርዳእን። ሜሉ መሓዛይ ክንድናተይ ዋላ እኳ ይኹን ንሳ እውን ጽብቕቲ እያ። ብፍላይ መቕሉል ባህሪ ሰሓቢ ደም ግባት ኣለዋ። ብዝገርም ግን ክልተ መሓዙ ከለዋ ብተለምዶ ነታ ጽብቕቲ እዩ ሰብ ዝሓሪ። እታ ሓንቲ ድማ ናይታ ጽብቕቲ ተለኣኺት ናይ ምዃን ዕድልን ኣጋጣምን እዩ ዘለዋ። ኣባና ግን ብኣንጻሩ እዩ ኮይኑ ብልክዕ ብባህር ደረጃ ኣነ ቁሩብ ክብድን ኮስተርን ዝበልኩ ዓይነት ሰብ እየ። ሜሉ መሓዛይ ግን ጥራይ ሰብ ይኹን እምበር ኩሉ እዩ ዝፈትዋ። ትስሕቀሉን ትዕቀበሉን ኣይብላን። ናይ ትምህርቲ ቤት ሓደ ኣፍቃሪ ነይሩኒ። ብርክት ንዝበሉ ዓማውቲ ብሓንሳ ቐጺልና ኢና። ብሃንደበት ኢና ድማ ፍቑራት ዝኾንና። ከይሓተተኒ ከይሓተትክዎ ምናልባት ንሱ እውን እቲ ኣጋጣሚቲ እንተዘይረኽበና ኣይመሓተተንን ፍቑራት ድማ ኣይምኾንናን ምነበርና። ካብ ፈለምኡ ጥቡቕ ምሕዝነት እዩ ነይሩና። ካብ ገዛ ናብ ትምህርቲ ካብ ምህሮ ናብ ገዛ ብሓንሳ ኢና ንኸይድ። ገና እናሃለና እኳ ሰብ ፍቑራት እዮም እናበለ እዩ ዝሕሜልና ዝነበረ። እታ ኣጋጣሚት ኢና እንትዝክራ ፋይናል ፈተና ኣብ ዝተቐራረበሉ እዋን እዩ ነይሩ። ፈተና ከይሰንፈና ብምባል ድማ ገለስ ኢልና ክነጽንዕ ተስማዕማዕና። ናብ ሓደ ጽምዋ ዝዓሰሎ ለምለም ቦታ ኸድና ጽቡቕና እናተረዳዳእና ድማ ነበርና። ኣነ ናይ ምስለይ ቻው ባሕሪ እናረኣኹ ንሱ እውን ስለ ዝተዓዘበኒ ናብ ደረቱ ኣደግፍ ኣቢሉ ቁሩብ በልና ኣረፍ ኢሉ ሒዙኒ ናብቲ ሰውሒ በጥ በለ። ከይተረዳእኒ ለካ ኣብ ደረቱ ኮይነ ቀጥቅጥየ ዘለኹ ትንፋሰይ ኣጥፍየ ጸጥ በልኩ። ንሱ እውን ጸጉሪ ርእሰይ ማሳጅ እንዳገበረ ነበረ። ኩነታተይ ምስ ተረድአ መስለኒ ንሱ እውን ግንባረይ ሰቕን ኣቢሉ ኣደቀሰኒ። ስቕ በልኩ። ፈቓደኛነተይ ርእዩ ኣረጋጊጹ ድማ ቀሲሉ ከንፈሩ ምስ ከንፈረይ ኣላግብ ኣበለን። ብድሕሪኡ እንታይ ተፈጢሩ እንዳሉ የፍኩር ከም ዝነበርኩ የፈሊጠ። ብድሕሪኡ ብዙሕ ግዜ ፍቕራዊ ርክብ ጌርና። እንተኾነ ግን ብብዙሑ ነገራቱ ሕጉስተ ይነበሩ ኩሉን ሸለል ይብሎ። ግዜ ምስ ነውሐ ዝኾነ ነገር የድልየኒ እንደገና ይኸዶ ወይ ድማ ይጽዋዖ እንደገና ዝኾነ ዕጋበት ከምኡ ይረክብ። በቃ በዚ ምኽንያት ጠቕሊለ ቐብጾ ክብል የጸግመለ ይነበረ። ንሓደ ወርሒ ዝኸውን ንኽርሕቆ ኢለ ይፍትን እሞ ንምሕላ እኳ ዝሓተነ ሰብ ይስእን ተመይሰናዊ ይኸይድ። በቃ ንሱ እውን ነታ ግዜያዊት ስምዒተይ ይደልዮ ከም ዘለኹ እናተረድኦ ክኸይድ ጀመረ። ንሱ እውን ተገዳስነቱ ክቕንሰለይ ጀሚሩ። ከምዚ እናበለ ግን ነዊሕ እዋን እናምሰልናን እናሓሰናን ክንቅጽል ስለ ዘይከኣልና ከምዚ ገድፎ ፈሊጡ ይመስለኒ። ሓደ መዓልቲ ክንረኸብ ደልየ ምስ በልክዎ ኣይጥዕመንን ክብል ንመጀመርያ ግዜ ሰንበደኒ። ብጣዕሚ ኣሕረቅኩ። እቲ ጉዳይ ካብኡ ብምጽኡ ምዃኑ እዩ። እዚ ኩሉ ጽቡቕ ኣጋጣሚ ክጓንፈኒ እሞ ባዕለይ ሸለሌለ ክገድፎ ትጽቢት ዝነበረኒ ሃንደበት ኣሽኪዕኒ። መወዳእቱ ክብሎ ዝደለየ ግን ኣነ ምስ ቁንጅናይ ምስ ቁመናይ ምስ መልክዐይን ልክዐይን ዝፈትዎ እምበር ዝፈትወኒ ዝሓተሉ እምበር ዝሓተኒ ይስዕን ኩሉ ምኽንያት እንታይ ክበሃል ከም ዝኽእል ንባዕለይ ጨኒቑኒ ኣሎ።
ሕጂ እውን ዛንታይ ምስ ዝቕጽለልኩም ናብ ድሒሩ ባዕለይ ናብ ዝፈትኽዎ ዓይኒ ዘብረቕ ኩሉን ከቢድ ሓደግኡን ይኸብለኩም ሎሚ ሎሚ በቃ ናይ ዘይተደላይነት ስምዒት እዩ ዝስምዓኒ ዘሎ ኩሉ ነገር ናብ ተስፋ ምቑራጽ ናብ ጉጉይ ውሳነን የብለኒ ከም ዘሎ ነብሰይ እኳ ሲኣምን እየ ዘለኹ ክፈቱ ንዘይኸውን ፈትየ እኳ እንተዝረኸቦ ቃሲና ከስተማቕረሉ ዘይከእል ሰብ እየ ኣፍቂረ ኩሉ ግዜ ንዓይ ዝቐርበኒ ሰብ ስለዘየለ እታ ዘላትን እንኩ መቕረበይን መማኽርተይን ሓንቲ ሜሎ መሓዛይ ጥራሕ እያ ስለዚ ኩሎም ሓመቑ ጸበቑ ተጓንፎታቲ ናብኣ ዘዘንበሉ እዮም መልክዐይ ጸልየዮ እንታይ ክገብረለ እዩ እሞ እንድሕር ካብ ሰብ ዘረሓቐኒ ስለዚ ቀደም ቁንጅናይ ኩሉ ነገር ዝምልአለይ ዝመስለኒ ዝነበረ ተሓሳስባ ሕሶት ምዃኑ እየ ኣሚነ ሜሎ መሓዛይ ከመይ ዝበለ ነዊሕ ምዕሩግ ጨሓም ግርማ ሞገሱ ዘሰንብድ ኣፍቃር ኣለዋ መጀመርያ ዝፈትወላ ዘለኹ ይመስለኒ ነይሩ ድሓር ግን ለካስን ባዕለየ ዝፈትዎ ዘለኹ ውዒሉ ሓዲሩ ክቐንእ ጀሚረ ኩሉ ዝገብርዎ ነገር ንዓይ ዕረ ክጥዕመኒ ጀመረ ንሳቶም ከም እምንትን ናይ ቀረባ መሓዙቕን ገይሮም እዮም ዝሓስቡኒ ኣነ ግን ውሽጠይ ካልእ እዩ ነታ ዝፈትዋ ዝነበርኩ መሓዛይ ውሽጣዊ ጽልኢት ክሓድርን ጀመረ በቃ ብኸመይ ይምጥላ ብኸመይ ይፈላለዮም ኮይኑ ሓሳበይ ፈትየኩም ኩን ሕማቕ እየ ዘለኹ መሳኪን ንሳቶም ግን ምንም ኣይፈልጡን ምንም ዝፈልጥዎ ነገር የብሎምን እንትውዕል እንተሓድር ግን ዝኾነ ሰበብ ከየምጻለይ ሰጊየ እንታይ ክገብር ልበይ ካብ ቁፅፅረይ ወፃእ ኮይና ኣብ ቁፅፅራ ካብ ተእትወኒ ነዊሕ ኮይኑ ልቢ ዘይብሉ ሰብ ድማ እንታይ ክገብር ከም ዝኽእል ፍልጡ እሞ ሓገዝኩም ደልየ እንታይ እንተገበርኩ ተደላይት ይኸውን ወይ እንታይ እንተገበርኩ ዝፈትኽዎ ሰብ ክረኽቦ ክእል ሓበሬታኩም ንዓይ ወሳኒ እዩ ምኸሩኒ ይቐኒየለይ